ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረ ሚካኤል። መበል 27 ክፋል። ሜራብ ኣብ ላፕቶፕ ናይ ሓፍታ ትሪኦ ዝነበረት መንእሰይ ትፈልጦ ኮይኑ ተሰሚዕዋ፣ ኣዒንታ ኣፍጢጣ ትጥምቶ ነበረት። እዚ ካብኡ ርሕቕ ኢሉ ዘሎ መንእሰይ ኣብ ገለ ፈልጦ እየ። ሜራብ ኣብ መኪና ደብዳቤ ዘስሉኽ ዝነበረ ቀንዲ መንእሰይ ገዲፋ፣ ኣቓልቦኣ ኣብ ሃይለ ብምግባር ተዛረበት። ኣየናይ ማለትኪ እዩ? ካርመል ነታ ተንቀሳቓሲት ስእሊ ደጊማ ክትሪኣ ጀመረት። ኣየናይ ክትብልኒ ዘለኺ? ኣዒንቲ ካርመል ኣብ ልዕሊ ኖህ ኣተኲረን ብምንባረን፣ ነቲ ሜራብ ዘስተብሃለትሉ ሃይለ ኣየቕለበትሉን። እዛ ቪድዮ እሞ ምለስለይ፣ በለት ሜራብ ኣዒንታ ኣብ ኮምፒተር ጸሚዳ። ካርመል ዝተኣዘዘቶ ገበረት። ነዚ ማዕዶ ደው ኢሉ ዘሎ መንእሰይ ተገዲስኪ እሞ ጠምትዮ። ንዑ ደኣ መን ኣስተውዒሉሉ? መን ድዩ? ካርመል ንሃይለ ከተለልዮ ስለ ዘይከኣለት፣ ሓብታ መንነቱ ክትገልጸላ ሓተተታ። ሃይለ ሊስትሮ ይመስል? ጥርጣሬኣ ገለጸት። ኣነ ንሱ ኮይኑ ተሰሚዑኒ ኣሎ። እንታይ ኢኺ ትብሊ ዘለኺ? ካርመል ንተንቀሳቓሲ ስእሊ ንሳልሳይ ግዜ ክትዕዘቦ ጀመረት። ንሱ ኢልክዮ? ሽዑ እውን ራሕቂ ንዝነበሮ ሃይለ ከተለልዮ ኣይከኣለትን። ብኽዳኑ እየ ለልየዮ። እዛ ተኸዲንዋ ዘሎ ኮምፕላሴኖ ጽቡቕ ጌርኪ ኣስተውዕልላ። እታ ኩሉ ግዜ ዝኽደና መሳርሕቱ ክዳን እያ። ጽባሕ ንግሆ ኣብ ስርሑ ከይድና ከነረጋግጽ ንኽእል ኢና። እንታይ እዩ ዝገብር ዘሎ ማለት እዩ? ነዚ ደብዳበ ዘስሉኽ መንእሰይ ይተሓባበሮ ኣሎ ማለት ድዩ? ኣዒንታ ካብ ተንቀሳቓሲ ስእሊ ከይኣለየት ሓተተት። ኣብ ማዕዶ ደው ኢሉ ንርእዮ ኣለና። እንታይ ይገብር ኣሎ ንምፍላጥ ኣጸጋሚ እኳ እንተኾነ፣ ካብ ስራሑ ሜትሮታት ምርሓቑ ግና ዘየጠራጥር ኣይኮነን። ደሓር ድማ ኣስተብህልሉ እሞ ኣዒንቱ ናብዛ መኪና እዩ ገይሩ ዘሎ። ተኸታተል ስለ ዝበልክዎ ግና ምናልባሽ ክከታተል ኢሉ ደድሕሪ እዚ መንእሰይ ስዒቡ ክኸውን ይኽእል እዩ። ከምኡ እንተኾይኑ ክሕብረኪ ክመጽእ እዩ። ክሳብ ሕጂ ግና ዘምጽኣልካ ሓበሬታ የለን። በለት ሜራብ ጥርጣሬኣ ኣብ ልዕሊ ሃይለ ገይራ። ደሓን፣ ናብቲ ቀንዲ ጉዳይ ተቓሪብና ከም ዘለና ግና እዚ ረኺብናዮ ዘለና ጭብጢ ሓቢሩና ኣሎ። መለሰት ካርመል ዕትብ ኢላ። ሰናይትን ዮዲትን ንነዊሕ ዓመታት ብሓባር ከም ዘይሰርሓ፣ ከም ጸላእቲ ክተሓላለዋን ብዘይ ምንም ብጩቕታ ስርሐን ከካይዳ ጀሚረን ነበራ። ካርመል ብዛዕባ ኩነታት መሳርሕታ ምንም ኣፍልጦ ስለ ዘይነበራን ዘየስተብሃለትን ዝበለቶ ኣይነበረን። ጉዳያ ዓጢጥዋ ስለ ዝነበረ እውን ኣብ ስራሕ ንጥፍቲ ኣይነበረትን። ኣተኩሮኣ ናብ ደገ ልኢኻ ብኣፍ ደገ እናተቐልቀለት፣ ሃይለ ናብ ስርሑ ኣትዩን ኣይኣተወን ከተረጋግጽ ትፍትን ነበረት። ስራሕ ካብ እትኸፍት ፍርቂ ሰዓት ሓሊፉ እኳ እንተነበረ፣ ሃይለ ግና ኣብ ከባቢ ስርሑ ኣይተራእየን። ዋላ ነቶም መሳርሕቱ እውን ስለ ዘይረኣየቶም፣ ማእለያ ዘይብሎም ዘይትምልሶም ሕቶታት ይቀላቐልዋ ነበሩ። ንሃይለ ብጉዳይ'ቲ ዝተዓዘበቶ ተንቀሳቓሲ ስእሊ ክተዘራርቦ ትደሊ ስለ ዝነበረት፣ ናብ ስርሑ ዘይምእታዉ ኣብ ካልእ ጥርጣረ ኣእትይዋ ነበረ። ብዘይካ ምስ ሓፍተይ ምስ ካልእ ስለ ዘይተዘራረብኩ ክፈልጥ ኣይክእልን እዩ። በለት ምሉእ ብምሉእ ኣብ ነብሳን ኣብ ሓብታን እናተኣማመነት። ኣንቲ ዮዲት፣ እምበር ዶ ሃይለ ንስራሕ ይኣቱ ኣሎ እዩ? ሓተተት ዓቕላ ስለ ዝወደአት። ካብ ሰናይት ንላዕሊ ምስ ዮዲት ምዝርራብ ስለ ዝፈኹሳ፣ ጉዳያት ምስ ዝህሉ ንዓኣ እያ ትሓታ። እቲ ሕቶ ዝቐረበላ ዮዲት ቅድሚ ግብረ መልሲ ምሃባ ንሰናይት ብስያፍ ጠመተታ። እቲ ዝበልኩኺ ብተግባር ረእዮ። ትብላ ነበረት ብምልክት። ኣሎ፣ ትማሊ እኳ ርእየዮ ነይረ። ሰናይት ድማ ናይ ዮዲት ተግባር ክትሰብር ቀልጢፋ መለሰት። ኣብ ልዕሊ ዮዲት ዓወት ከም ዝተጓናጸፈት ድማ ከተኽመስምስ ተራእየት። ደሊኽዮ እንተኾንኪ ሎሚ ካብ ሰዓት 9 ንደሓር እዩ ዝኸፍት። ኣስዓበት እቲ ዝተላዕለ ርእስቲ ክቕጽል እናተመነየት። እዋእ፣ ሃብቲሙ ድዩ? ምግራማ ዝገለጸት ካርመል ተወሳኺ ሕቶ ኣስዓበት። ኣባሓጎይ ድኻ ከይትኸውን ድቃስ ኣይትፍቶ። ደቅኻ ከይርስዑኻ ብእዋኑ ንቤትካ እቶ ይብል ነይሩ። ሃይለ ድማ ዘለዎ ዘይብሉስ ሰዓት 9 ስራሕ ክኸፍት? እንጌራ እንተስዒብካዮ ከም ዝመጽእ ኣይፈልጥን ማለት ድዩ? እቲ ሕቶ ንገዛእ ርእሳ እምበር ሰናይት መልሲ ክትህበሉ ዝዓለመ ኣይነበረን። ሰናይት ግና ዮዲት ከይትቕድማ ብምሕሳብ፣ "ኣይፈልጥን እዩ" ብምባል መለሰት። ዮዲት ብባጫ እናኽመስመሰት ትዕዝብታ ገለጸት። "እቲ ናይ እንጌራ ነገር ናይ ፈጣሪ እንዲ ካርመል፣ ስራሕካ ግና ብግቡእ ክተኽብር ኣለካ። ምኽንያቱ ወዲ ሰብ ምስ ዝሰርሕ እዩ ክብረት ዝህልዎ። ሃይለ ድማ እዚ እዩ ዘይፈለጠ ካርመል።" ኣብቲ ርእሲ ተሓዊሳ ብዘይ ምቁራጽ ቀጸለት። "ሰናይት እያ ሰዓት 9 ትብል ዘላ እምበር፣ ሰዓት 10 እውን ዘይኣትወሉ እዋን ኣሎ።" ዮዲት ሕኒኣ ክትፈዲ ናብቲ ዕላል ተሓወሰት። "ሰዓት 10ስ ኣይኣቱን እዩ፣ ኣይተጋንኒ።" ሰናይት ነቲ ናይ ዮዲት ግብረ መልሲ ብቕልጡፍ ተቓውሞ መለሰትሉ። "ይኣቱ እምበር፣ እንታይ ኮይኑ ዘይኣቱ?" ክትርታዕ ዘይደለየት ዮዲት ተሪራ ዓጸፌታ ሃበት። "ኣብዚ ቀረባ መዓልታት እኮ ኣትዩ ኣሎ። ትጋገይ ኣለኺ ዮዲት።" ትም ምባል ንጌጋ ምቕባል ዝኾና ሰናይት ኣብ ዘይሓሰበቶ ክትዕ ተጸምደት። "ትማሊ ንኣብነት ሰዓት 9 ክኸፍት ብዓይነይ ርእየዮ ኣለኹ።" ርግጸኛ ኮይና ተዛረበት። ዮዲት ኣብቲ ዕላል ክትሕወስ ኮነ ኢላ ነገራት ትዘባርቕ ምንባራ ተረዲእዋ ነበረ። "ኣነስ ኣይመስለንን። እሞ ይኹነልኪ ኢለ ክገድፎ እምበር፣ እዚ ትብልዮ ዘለኺ ሓቂ ኣይኮነን። ኣነ እውን ብተደጋጋሚ ርእየዮ እየ። ሓሶት እዩ ትብሊ እንተኾንኪ፣ ሃይለ ምስ መጸ ክንሓቶ ንኽእል ኢና።" ብምባል ሰናይት ነቲ ጉዳይ ካልእ መልክዕ ኣትሓዘቶ። "ምሕታትን ዘይምሕታትን ደኣ እንታይ ኣምጽኦ? እንታይ ዓቢ ጉዳይ ኮይኑ እዩ ናብ ሃይለ ዝበጽሕ ደኣ? ከምኡ ይትሕሰብ ሰናይት?" ካርመል ኣብ ልዕሊ ሰናይት መግናሕታ ኣውረደት። "በጃኽን ትርጉም ኣብ ዘይብሉ ክትዕ ኣይትጽመዳና። ሕጂ ዕላል ገዲፍክን ኣብ ሰስራሕክን ኣድህባ።" ትእዛዝ ኣመሓላለፈት። "ካርመል ዘይፈለጥክዮ ነገር ኣሎ።" በለት ዮዲት ሃንደበት። ካርመል ኣዒንታ ኣፍጢጣ ክትሰምዕ ተዳለወት። ኣብ መንጎኡ ግና ሃይለ ሃንደበት ናብ ሱፐርማርኬት ኣተወ። "ካርመል ትደልየካ ኣላ ኢሎምኒ እዮም መጽየ።" ብምባል ድማ ጣልቃ ኣትዩ ካርመል ብምንታይ ምኽንያት ከም ዝደለየቶ ክፈልጥ ተሃወኸ። ካርመል ካብ ካሳ ብድድ ኢላ ናብ ማዕጾ ኣቕንዐት። ሓፍትኻ ትብለካ ዘላ ሰሚዕካ ስጉምቲ ዘይትወስድ ኖህ? እስራኤል ነቲ ብቖጸራ ዝረኸቦ ኖህ ይጠቕሞ ዝበሎ ምኽሪ ክልግሰሉ ተሰምዐ። ክሳብ መዓስ ደኣ ብኸምዚ ክትቕጽል ኢኻ? ፍቕሪ እንታይ ማለት ድዩ? እንተመለሰሉ ኣዒንቱ ተኺሉ ጠመቶ። ፍቕሪ ደኣ ብዛዕባ ተፍቅራ ለይትን ቀትርን ምሕሳብ፣ ካልእ ደኣ እንታይ ክኸውን? መለሰ ኖህ። እስራኤል ንኖህ እናጠመተ ሰሓቐ። ዝሃቦ ግብረ መልሲ ከየገረሞ ኣይተረፈን። ደረስቲ እንታይ ትብልዎ ግና ኣይፈልጥን እየ። ኣስዓበ ፍቕሪ ብደረስቲ ከመይ ከም ዝግለጽ ክሰምዕ እናተጸበየ። እዚ ዝበልካዮ እቲ ንስኻ ተሕልፎ ዘለኻ ፍቕሪ እዩ። ፍቕሪ ግና ብዛዕባ ተፍቅራ ሰብ ለይትን ቀትርን ብዘይ ዕረፍቲ ምሕሳብ ጥራይ ዘጠቓልል ኣይኮነን። ፍቕሪ ንእተፍቅራ ሰብ ብሓልዮት ምርኣይ፣ ብርህራሀ ምጉዓዝ፣ ብተደጋጋሚ ክትሪኣ ምድላይ፣ ካብ ጥቓኣ ከይረሓቅካ ኩነታታ ምፍላጥን ዝሓተተትካ ምፍጻምን እውን ካብቲ ፍቕሪ ዝልለየሉ እዩ። ኣነ ደኣ ኣብዚ ትብሎ ዘለኻ ዘይበጻሕኩ። ምስትምሳል ብዝመስል ቃና መለሰ። እሞ ዘይትበጽሕ፣ ክሳብ መዓስ ኢኻ ፍቕሪ ብሓሳብካ ጥራይ ክትውድኦ ክትነብር? እንታይ ክትገብረካ እያ? ጓል ሰብ ዶ ኣይኮነትን? ወይ ጓል ሰብ! በለ ዝገረሞ ኖህ ርእሱ እናነቕነቐ። ኣንታ ጓል ሰብ ዶ ብቐሊሉ ትድፈር እያ? እንስሳ እንተትኸውን ደኣ ቀደም እንዶ ምደፈርክዋ። ብርቱዕ ከልቢ እኳ ስግኣት ዘይፈጥረለይ ዝነበረ እንታ እስራኤል። እዛ ጎርዞ እዚኣ ግና እንታይ ከም ዝገበረትለይ ኣይፈልጥን፣ ብጭራሽ ሓሞተይ ኣፍሲሳቶ ኣላ። ተኣመነ ሕንቕንቕ እናበለ፣ ንእስራኤል ዝሓብኣሉ ምስጢር የብሉን። ኣብ ኣራዊት ደፋር ምዃን ምንም ዝዓብስ ኣይኮነን ኖህ። ነዛ ኣፍቂርካያ ዘለኻ ክትደፍር እንዶ ግዳ ፈትን። ካብ እንስሳ ንላዕሊ ሰብ ከም ዝቐርበካ ዘይትፈልጥ። ሰብ መናብርትኻ እንከሎ ገዲፍካ ንእንስሳ ክደፍር ይኽእል እየ ምባል ትርጉም የብሉን። ታተ ዘይከኣለ ጉያ ኣይምህርን እዩ ኖህ። ንስኻ ድማ ንሰብ ክተእምን ዘይከኣልካስ ንእንስሳ ኣይፈርሕን እየ ትብል? ብተስፋ ምቑራጽ ርእሱ እናነቕነቐ ጠመቶ። እሞ እንታይ ኢኻ ክትገብር ደልየኒ ዘለኻ? ኩልኹም ደፋር ኩን ትብሉኒ ኣለኹም። ከመይ ጌርካ ደፋር ከም ዝኽወን ግን ኣይመሃርኩምንን። ሓብትኻ ክትሕግዘካ ተበጊሳ ስለ ዘላ ዕድል ሃባ። ሰብ ነብሱ ክሕግዝ እንተተጸጊሙ ናይ ግድን ናይ ካልእ ሰብ ሓገዝ የድልዮ እዩ። ንስኻ ግና ዛጊት ዋላ ንሓፍትኻ እውን ዕድል ክትህባ ኣይደለኻን። ከመይ ጌርካ ደፋር ከም ዝኽወን ዕድል እንተሂብካና ክንምህረካ ኣይንጽገምን ኢና። ንሳ እሞ እንታይ እያ ክትሕግዘኒ እንታ እስራኤል? ካልእ ገዲፉ ኣብ ሓብቱ ኣተኪሩ ተዛረበ። ንርእሳ ንዓመታት ኣብ ፍቕሪ ኮለል ኢላስ ንዓይ መፍትሒ ክተምጽኣለይ ትጽበይ ኣለኻ? ንነብሱ ዘይኮነ ንኻልእ ከመይ ኢሉ ይኸውን? ዛይድ ድማ ፍቕሪ ውዲቑ ዝረጋገጻ ሰብ እያ። ካብ ዝወደቐቶ እኳ ዘይተንስአት። ንሓፍቱ ኣነኣኣሰ። ንነብሶም ዘይኮኑ ንኻልእ ዝኾኑ ሰባት ኣለዉ። ብኸምኡ ክትመዝና ክትፈትን የብልካን። ስለ ዝተጸገምና ኢና ንምዕደካ ዘለና። ባዕልኻ ጉዳይካ መዕለቢ እንተትገብረሉ ኣብ ምምዓድ እውን ኣይምኣተናን። እንታይ ደኣ ክንገብረካ ትደሊ ኣለኻ? ነዛ ትብላ ዘለኻ ሰብ ኣፍቂርካ ኮለል ካብ እትብል ዳርጋ ኣዋርሕ ኮይኑ ኣሎ። ድሕሪ እዚ ኸ እንታይ ኢኻ ትጽበ ዘለኻ? ዘይትፈልጠካ ጓል ንፍቕሪ ኣይትሓተካን እያ። ከምኡ ትጽበ ከይትህሉ። ተዋዘየ። ኣየ እስራኤል፣ ግደፍ እባ ኣይተሓጭጨለይ። ኖህ ርእሱ እናሓኸኸ ደነነ። ንፍቕሪ ድማ ክትሓተኒ? እስራኤል ሓወይ፣ ሓፍትኻ ትሓግዝካ ካብ እትብለኒ ንስኻ ዘይትሕግዘኒ። እዛ ጓል ኣድናቒትካ ምዃና እያ ሓፍተይ ትዛረብ። ስለዚ እንተለሚንካለይ ትኣብየካ ኮይኑ ይስምዓንን። ኣንታ ኖህ፣ ንስኻ ፈለማ እቲ ንዓኻ ዝምልከት ዘይትገብር። እዛ ጓል ኣብ ልመና ዶ በጺሓ እያ? ገና እንታይ ከም ትብል ከይፈለጥካስ ንዓይ ለምነለይ ትብለኒ? ደሓር ድማ ኣይፈልጣን እየ። ክሕግዘካ እንተኾይነ ፈለማ ከተላልየኒ ኣለካ። ትሰርሓሉ ቦታ ክሕብረካ እኽእል እየ። ፈለማ ግና ሓደ ነገር ቃል ክትኣትወለይ ኣለካ። እቲ ብዙሕ ዝሓገዞ እስራኤል ከይኩሪ ስለ እተሰከፈ ርእሱ ድኒኑ ትም በለ። ከምቲ ንሓብትኻ ዝበልካዮ ብኣኻ ከየዕልል ዲኻ ቃል ከተእትወኒ? መልሲ ተጸብዩ ምስ ረብረበ ዘረብኡ ቀጸለ። ከምኡ እንተኾይኑ ቃል ኣይኣትወልካን እየ። ኣነ እንተተላልየያ ፊት ንፊት ትራኸበሉ መንገዲ እየ ሃሰው ክብል። ንሱ እዩ ድማ መፍትሒኡ። ብምባል መርገጺኡ ኣነጸረ። ኣንታ እስራኤል፣ ንሱ ኣይኮነን፣ ካልእ እዩ። እንተኾነ ከይትኹሪ እንድየ እሞ ተሰኪፈ። ክብሎ ዝደለየ ከይበለ ርእሱ ጓሕጸጸ። ኣንታ ንገረኒ እንዶ። ሓረቐ እስራኤል። ኖህ ኣብ ቆሎ ጥጥቖ ከም ዝስከፍ ኣስተውዒሉሉ ነበረ። ቃል ክኣትወልካ እንተኾይነ፣ ፈለማ እቲ ጉዳይ ክፈልጦ ኣለኒ። ንጹር ሓበሬታ ሃቦ። ካርመል ከም ትፈልጣ ኣዝያ ምልክዕቲ እያ። ምልኩዓት ድማ ንልቢ ወዲ ተባዕታይ ክቆጻጸራ ጸገም የብለንን። ስለዚ ዘልዓሎ ሓሳብ ምዝዛም ስኢኑ ግንባሩ ብኢዱ ደጊፉ ትም በለ። ኖህ፣ ኣነ በዓል ስራሕ እየ። በጃኻ ኢለካ ግዜ ኣይተጥፍኣለይ። ነደረ እስራኤል ዓቕሉ ወዲኡ። ሕጂ ድማ እቲ ትብለኒ በለኒ እሞ ክኸይድ። ኣንታ እስራኤል፣ ኣይትሓዘለይ እምበር፣ ከየላልየካ ስለ ዝፈራሕኩኻ እየ። ኣብ መወዳእታ ናይ ልቡ ኣንቲጉ ዓሚቑ ኣስተንፈሰ። ብዛዕባ እንታይ ኢኻ ትፈርሓኒ? ኖህ እንታይ ይብሎ ከም ዝነበረ እስራኤል ፍጹም ኣይተረድኦን። ኣድናቒትካ እንተኾይና ንዓኻ ክትጥምት ትኽእል እያ። ውሩያት ሰባት ብዙሓት ሃደንቲ ስለ ዘለዋኹም ከይተስድዓለይ ኣንታ እስራኤል። ድሕሪ ነዊሕ ምዕጥይጣይ ስግኣቱ ኣንፈሰ። እዋ፣ ኣንታ እንታይ ኢኻ ትብል ዘለኻ? እስራኤል ብጥዕና ኖህ ተጠራጠረ። ኣነስ ንዓኻ ዝጠመትካያ ጓል ክጥምት? ንምዃኑ ከመይ ዲኻ እትሓስበኒ? በል፣ ድሕሪ ሕጂ ጽቡቕ ጌርካ ክሳብ እትፈልጠኒ ናባይ ገጽካ ከይትመጽእ። ካብ ዝተቐመጦ ብድድ ኢሉ ገዲፍዎ ተዓዝረ። ንመን ክተእምኒ ደኣልኪ ሃተፍተፍ ኢልኪ? ካርመል ካብ ስራሕ ምስ ወጸት እግሪ እግራ ተኸቲላ ዝተዛረበት ሰናይት ነገር ከም እተዳለወት ትፍለጥ ነበረት። ንስኺ እምበር ዝጸዋዓኪ ዘይብልኪ ጸንብሩኒ ትብሊ። ካርመል ምሳይ እናተዛረበት ጠብሎቕ ዘብል ጉዳይ ኣይነበረክን መስለኒ። ሃመማ ኣብ ውዑይ ጸባ ካብ ምዃን ዝዓቢ ሕማቕ ነገር የለን። ጠብሎቕ ዝብሉ ሰባት ሃመማ ኣብ ውዑይ ጸባ እዮም ዝበሃሉ። በዚ መንገዲ እዚ ክትረኣዪ እንከለኺ ድማ ንስኺ ኢኺ ብዘይ ጉዳይኪ ሃተፍተፍ ዝበልኪ። መለሰት ዮዲት ከም ዘይትሰንፈላ እናሓበረት። ብሓሶት ሰብ ክትኸስቢ እንተፈተንኪ እሞ መዓስ ጽቡቕ ኮይኑ? በለት ሰናይት ከም ዘይትፈርሕ ከተረጋግጽ እናፈተነት። ኣብ መንጎኣን ኣብ መንጎ ዮዲትን ተፈጢሩ ዝነበረ እምባጋሮ እንተቐጺሉ፣ ንሳ ከም እትህሰ እኳ እንተፈለጠት፣ ካብ ዮዲት ንላዕሊ ግና ኣብ ስምዒት ትኣቱ ዝነበረት ንሳ እያ። ዘይጠባየይ፣ ንሱስ ንዓኺ ቀርብ። መለሰት ዝመጸ ይምጻእ ብምባል። እንታይ ገበረኪ እዚ ወዲ ዘይናቱ ትህብዮ? ካርመል ከም ህኩይ እንተ ሓሲባቶ ስራሕ ክትህቦ ኣይኮነትን። ኣብዚ ስራሕና ከም ዝሰርሕ እናፈለጥኪ ንእሽተይ እንጌራ ረኺቡ ኢልክስ ዓይንኺ ደም መሊእኪ? ዋይ ሕማቕ ባህሪ! እዚ ዓለም ሰላም ክሰፍኖ እንተኾይኑ ቅድሚ ኲናት ሓሳዳት ክጠፍኡ ኣለዎም። ምኽንያቱ ኲናት ብሰላም ክሰዓር እንከሎ ንሳቶም ግና ብቐሊሉ ንኽሰዓሩ ኣጸገምቲ እዮም። ብምባል ሓፍ ዘይብል ውርደት ኣሰከመታ። ኣንቲ ጓል ስነ ስርዓት ግበሪ። ሰናይት ክትጻወር ኣይከኣለትን። ወይለከ፣ ንመን ተጻሪፍኪ ደኣ ክትኸዲ ደሊኺ? ስነ ስርዓት ዘድልየኪ ንስኺ ኢኺ። ኣፍኪ ሓዚ፣ ኣፈይ ክሕዝ። ካብኡ ተረፈ ዝፈርሓኪ ከይመስለኪ። ዓባይ ኢለ እምበር፣ ካብቶም ኣብ ርእስኺ ዝተሰቕሉ ሰይጣናት ናተይ ይዓብዩ። ንባእሲ ድልውቲ ምንባራ ሓበረታ። እንታይ፣ ክትሃርምኒ? ሰናይት ካብ ልባ ስግኣት ሓደራ። ኣንቲ ክትሃርምኒ ዲኺ? ናብ ዮዲት ተወቲፋ ሓተተት። ኣንቲ ትወተፍኒ። ደፊኣ ከም እትንገዳገድ ገበረታ። እንታይ ክትደልዪ ዘለኺ? እንተ ጸጊብኪ ዓይኒ ምድሪ ኣለኪ መስለኒ። ኣንቲ ስዲ፣ ስነ ስርዓት ግበሪ። ሰናይት ብመሳርሕታ ምድፋራ ምውሓጥ ኣብይዋ ዳግማይ ክትበኣስ ናብ ዮዲት ተወተፈት። ዮዲት ግና ተግባር ናይ መሳርሕታ ናይ ጥዕና መሲሉ ስለ ዘይተረኣያ ናብ ኣፍ ደገ ገጻ ኣድሓርሓረት። ንካርመል ክትጽውዕ ድማ ኣዒንታ ኣቕባሕብሐት። ዓቕሚ እንተለኪ ኣብ ደገ ርኸብኒ። እዚ ግና ቦታ ስራሕ እዩ። ንብረት ሰባት ከይትሰብሪ ተጠንቀቒ። ትዕግስቲ ደረት ስለ ዘለዎ፣ ካብዛ ሰዓት እዚኣ ዝኾነ ምስ እትገብሪ ንካርመል ክነግረልኪ ምዃነይ እሕብረኪ ኣለኹ። ኣጠንቀቐታ። ንገሪ፣ ምሕሳው ደኣ ኣመልኪ እንድዩ። ሰናይት ግብረ መልሲ ድሕሪ ምሃባ፣ ዮዲት ስለ ዘይሰዓበታ፣ እቲ ጉዳይ ህድኣት ዓሰሎ። እዚ ትብልኒ ዘለኺ ኣይተረድኣንን ካርመል። በለ ሃይለ፣ ነታ ተገዲሳ ኣብ እንዳ ሻሂ ወሲዳ ጽሟቕ ዝኣዘዘትሉ ካርመል እናጠመተ። ምስታ ቆንጆ ኮፍ ምባሉ ከም ዓብን ብርቅን ይሓስቦ ነበረ። እቲ ካርመል ዘቕረበትሉ ሕቶ ኣብ ስግኣት ሸሚምዎ ብምንባሩ፣ ከም ዘይተረድኦ ኮይኑ ክቐርብ ይፍትን ነበረ። ኣነ ደኣ ኣበይ እሞ ክፈልጦ እየ? መን እዩ ግና ይፈልጦ እዩ ኢልኪ? ጥርጣረ ካርመል መበገሲኡ ክፈልጥ ኣብ ስክፍታ ተሸሚሙ ሓተተ። ሰባት እዮም ከምኡ ኢሎምኒ። ወረ ኣይተገደስኩሎምን እምበር፣ ምስቲ እዚ ደብዳቤ ዝሰደለይ ሰብ ብሓባር ዝተሰኣልኩሞ ስእሊ ከነርእየኪ ኢና ኢሎምኒ ኣለዉ። በለት፣ ናይ ልቡ ክትፈልጥ ቀው ኢላ እናጠመተቶ። እዋእ፣ ሓስዮም እዮም ኣንቲ ካርመል። እንተ ዝፈልጦ ደኣ እንታይ ድና ተባሂልና? ከእምና ዝከኣሎ ፈተነ ኣካየደ። ናይ ካርመል ሕቶ ኣብ ከቢድ ጭንቀት ሸሚምዎ ነበረ። ከምቲ ዝሓበርክኒ ክሳብ ሕጂ ምክትታለይ ኣየቋረጽኩን። እንተኾነ ዛጊት መን ምዃኑ ክፈልጦ ኣይከኣልኩን። ቅድሚ ራብዕቲ ድማ ኣብዚ ከባቢ ነይረ እየ። ከመይ ገይሩ ናብ መኪናኺ ደብዳበ ከም ዘእተወ ግን ኣየስተብሃልኩሉን። ሓደ ዝጠርጠርክዎ ወዲ ግን ኣሎ። ካብቲ ንዕኡ ግዳይ ዝገብር ጉዳይ ካልእ ሰብ ረቑሑ ክሃድም ፈተነ ኣካየደ። ኣበይ ዘሎ እዩ? ካርመል ቅልጡፍ ሕቶ ኣቕረበት። ኣብ ልዕሊ ሃይለ ጥርጣረ እኳ እንተነበራ፣ 100 ካብ 100 ግና ርግጸኛ ክትኸውን ኣይከኣለትን። ኣሎ ሓደ ወዲ። ደሓን ክመጽእ እንከሎ ከርእየኪ እየ። ግና ገለ ሕቶታት ክተብርሀለይ ምደለኹ። ደፊርካኒ ደኣ ኣይትበለኒ እምበር፣ እዚ ደብዳበ ዝጽሕፈልኪ ዘሎ ወዲ እንታይ እዩ ዝደሊ ዘሎ? ከም ዘይፈለጠ ክመስል ሓተታ። እንታይ ከም ዝደለየ ደኣ ከመይ ገይረ ክፈልጥ ኣንታ ሃይለ? ካርመል ነቲ ቅጭ ዘምጽኣላን ክትምልሶ ዘይትደልን ሕቶ ከም ዘይትፈልጥ ሓቢራ ሓለፈቶ። ስለምንታይ ግና ሓቲትካኒ? ንሳ እውን ብግደኣ ንሃይለ ዘጨንቕ ሕቶ ወርወረት። ማለተይሲ፣ እዚ ሰብዚ ናይ ኩልና ግዜ የጥፍኣልና ኣሎ። ብዙሕ ስግኣት ዘይፈጥር እንተኾይኑ፣ ሸለል ኢልና ስራሕና ንግበር ክብለኪ ኢለ እየ። በለ፣ ንዝቐረበሉ ሕቶ መልሲ ስለ ዝረኸበሉ እፎይ እናበለ። ሰዓት 10 እናኸፈትካስ ናይ ስራሕ ግዜ ቀቲሉልና ክትብል ኣይትሓፍርን? ነቐፈቶ። ኣበይ ርኢኽኒ? ዝረኣያኻ ከምኡ ኢለናኻ። ንግሆ ደልየካ ኣብ ስራሕካ ክረኽበካ ኣይከኣልኩን። ሃብታማት ስለምንታይ ድዮም ዘይድቅሱ መስለካ? ክምስ ኢላ ጠመተቶ። ኣይድቅሱን ድዮም? ኣይድቅሱን እዮም። ምኽንያቱ ኣብ ጅቦኦም ዘሎ ገንዘብ ጥራይ ዘይኮኑ፣ እንተላይ ኣብ ጁባኻ ዘሎ ገንዘብ ናብ ጁባኦም ክሳብ ዘእትውዎ ኣይድቅሱን እዮም። ንስኻ ግና ድኻ እንከለኻ ሰዓትካ ድማ ኣይተኽብርን። ኣንቲ ካርመል፣ መን እዩ ከምኡ ኢልኪ? ተገዲሱ ሓተተ። እዚ ገዲፍና ናብ ጉዳይና ጥራይ ንመለስ። ብምባል ናብ ዝጀመረቶ ኣርእስቲ ተመልሰት። እታ ዝበልኩኻ ስእሊ ምስ ኣምጽኡለይ ከርእየካ እየ። ሕሳብ ከፊላ ብድድ በለት። ሃይለ ድማ ምስ ካርመል ምትንሳእ ኣሕፊርዎ ካብ ቅድሚኡ ክሳብ ትርሕቕ ኮፍ ኢሉ ተጸበየ። ኣብ ዕድመ መጽሓፍ ናይ እስራኤል ድማ ኣጋጣሚ ዘይሓሰብክዎ ነገር ስለ ዘጋጠመኒ እየ ዘይመጻእኩ። ካርመልን ዛይድን ንፈለማ እዋን ሻሂ ክሰትያ ብኣካል ምስ ተራኸባ፣ ብዛዕባ ሓፈሻዊ ኩነታተን ነዊሕ ዕላል ከፈታ። እዋይ፣ ከመይ ጌርኪ ኸ ደኣ ዘኪርክዮ? ኣነስ ኣድናቒቱ እየ ምስ በልክኒ እንዳኣለይ ዓዲመኪ እምበር፣ ምስ እስራኤል ብዙሕ ዘይንፋለጥ። ስለዚ ስክፍታ ክስምዓኪ የብሉን። በለት ዛይድ፣ ነታ ንሓዋ ዘጸለለት ጎርዞ ቀው ኢላ ክትጥምታ እናፈተነት። ክንደይ ከይደፍር እዩ በጃኻ። ኣይኮነን ወዲ፣ ጓል እኳ ብመልክዓ እተዐንዝዝ ጎርዞ ዝጥምት። ብልባ ንድፍረት ሓዋ ነቐፈት። ዛይድ ምስ ካርመል ክትራኸብ እንከላ ብሓሳብ ናብ ሓዋ እያ ትዕዘር። ኣብ መወዳእታ እንታይ እዩ ክኸውን? ብምባል ድማ ትድንግጸሉ። ደፊርክኒ ደኣ ኣይትበልኒ እምበር፣ ኣነስ ከምቲ ኣብ ሞባይል ዝበልኩኺ ኣዝየ እየ ፈትየኪ። መሓዛይ ክገብረኪ ድማ ህንጥዩነት ሓዲሩኒ ኣሎ። እንታይ ከም እትብልኒ ይፈልጥን እየ፣ ደፋር እንተበልክኒ እውን ዝግብኣኒ እዩ። ኣብ ጽፍራ ዘእቱ ሕፍረት ተቋጻጺርዋ እንከሎ እያ ንስምዒታ በዲሃ ትዛረብ ነይራ። ካርመል ቅድሚ ምምላሳ ክምስታ ኣሰንያ ጠመተታ። ኣነ ደላይት ሰብ እየ ዛይድ ሓፍተይ። እዚ ክብል እንከለኹ ግና ንጹሃት ሰባት ማለት እየ። ከም ዝርእየኪ ዘለኹ ንጽህቲ ትመስልኒ ኣለኺ። ንጽህና ግና እንተዘይተኾስኪሱ ምስ ሰብ ኣይነብርን እዩ። ኣብ ሓደ እዋን ክጠፍእ ይኽእል እዩ። ከምኡ ከይኮነና ድማ ኩልና ክንጥንቀቐሉ ኣለና። ድሕሪ ምባል ኣዕሪፋ ቀጸለት። ሰብ ኣይጽላእን እዩ ክብል እንከለኹ፣ ዝጽላኣሉ እዋን ከም ዘሎ እውን ከይረሳዕኩ እየ። እቲ ንሰብ ዘጽልኦ ጉዳይ ኢለ ዝሓስቦ ኣነ፣ ብዛዕባ ሰብ ጽቡቕ ዘይሓስብ እንተኾይኑ እዩ። ኣብ ባህሪ ሰብ ብዙሓት ዝጽልኡ ጠባያት ኣለዉ። ብሓጺሩ እንታይ ክብል ደልየ መስለኪ? ክትሓስብ ገለ ካልኢታት ኣጽቂጣ ቀጸለት። ኣነ ንዝቐርበኒ ሰብ ግርህ ኢለ እየ ዝቐርቦ። ግርህነተይ ድማ ካብ ንጽህና እዩ ዝብገስ። ነቲ ዝቐርበኒ ሰብ ብዓይኒ ጥርጣረን ከምዚ ዶ ይገብረኒ እናበልኩ ዝስከፈሉ ምኽንያት የብለይን። እዚ ስለ ዝኾነ ባህረይ፣ ከማይ ዝመስል ሰብ ክቐርበኒ እንከሎ መርሓባ ኢለ እየ ዝቕበሎ። ካርመል ምንም ከይሓብአት መርገጺኣን መምርሒኣን ሓበረታ። መበል 27 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 28 ክፋል ኣብ ዝቕጽል ተኸታተሉ።